ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማእ ክጅምሩ እንከለዉ፣ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓነሁ። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። بسم الله الرحمن الرحيم. الحمد لله رب العالمين. والصلاة والسلام على نبيه الكريم وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋተይ፣ ክቡራት ኣሓተይ፣ ድሩስ ሒዝናዮ ዘለና ብዛዕባ ናይ ፍቅሂ ኪታብ ኣጠሃራ ወዲእና፣ ኪታብ ኣሰላ ሒዝና ኣለና። እዚ ቅንያት እዚ ዝሓለፈ ደርሲ ዝወሰድናዮ ብዛዕባ ናይ ኣዳብ ኣልመሺ ኢለ ሰላ ወሲድና። ከመይ ጌርካ ንሰላት ትኸይድ፣ ካብ ገዛኻ ወጺእካ ክሳብ መስጊድ ትኣቱ እንታይ ዓይነት ደንብታት ኣሎ፣ እንታይ ዓይነት ስነ ስርዓት ኣሎ፣ ብዛዕባኡ ወሲድና ኔርና ዝሓለፈ ደርስና። ናይ ሎማዓንቲ ደርስና እንታይ ክኸውን እዩ? ኣብቲ ሰላት ሕጂ ዑምቅ ናይቲ ሰላት እንታይ እንታይ እዩ እዛ ሰላት እዚኣ ከቑማ ድኽእል፣ እንታይ እዩ ከበላሽዋ ድኽእል፣ ናብኡ እንዳቐጸልና ኢና ንኸይድ ዘለና። ኢዘን ሎማዓንቲ ከምቲ ዝሓለፈ ቅድሚ እዛ ዝሓለፈት ደይኮነ ቅድሚኣ ሽሩጥ ናይ ሰላት ቅድመ ኩነት ናብ ሰላት ቅድሚ ምእታውካ ድወሰድናዮ፣ ሎማዓንቲ ድማ ናብቲ ሰላት ምስ ኣተውካ ነቲ ሰላት እንታይ እንታይ እዩ እቲ ዓንድታት ናታ፣ ወይ ከምቲ ዝብልዎ ገሊኦም እቲ መኣዝናት ናታ ንዓኣ ከቑማ ድኽእል ነዛ ሰላት እዚኣሲ እንታይ እዩ? ጠብዓን ነቢይ ሰለላሁ ዐለይሂ ወሰለም ክሰግዱ እንከለዉ ምስ ሰገዱ ነቢ ዐለይሂ ሰላቱ ወሰላም ኣርካን ሙሉእ ገይሮም፣ እቲ ዋጅባት ሙሉእ ገይሮም፣ ሱነን ሙሉእ ገይሮም ሰጊዶማ ነቢ ዐለይሂ ሰላቱ ወሰላም። ዳሕራይ እንታይ ኢሎምና? ሰሉ ከማ ረኣይቱሙኒ ኡሰሊ፣ ከምቲ ኣነ ገይረ ዝሰገድክዎ ከምኡ ገይርኩም ስገዱ ኢሎም ነቢ ሰለላሁ ዐለይሂ ወሰለም ጻውዒት ገይሮምልና። ጠይብ፣ ንሕና ሕጂ ምእንቲ ከምቲ ነቢ ዐለይሂ ሰላቱ ወሰላም ዝሰገድዎ ጌርና ክንሰግድ እንታይ እንታይ እዩ እቲ ግድነት፣ እንታይ እንታይ እዩ እቲ ሱና ኣቐዲምና ክንፈልጦ ይግብኣና። ጠይብ፣ ናይ ሎማዓንቲ ደርስና እንታይ ክኸውን እዩ? ኣርካን ሰላ ክኸውን እዩ ብሓውሊላሂ ዐዘ ወጀል። እዛ ሰላት እዚኣ እንታይ ኣለዋ? ኣርካን ኣለዋ፣ መኣዝናት ኣለዋ፣ ዓንድታት ኣለዋ። ንሱ እንድሕር ደኣ ወዲቑ እታ ሰላት ብምልእታ እንታይ ትኸውን ማለት እዩ? ንሳ ትኽክል ኣይትበሃልን። ኣብ ረቢ ስብሓንሁ ወተዓላ እውን ተቐባልነት ከይህልዋ ይኽእል ማለት እዩ። ጠይብ፣ ወሊዛሊከ ረቡና ስብሓንሁ ወተዓላ ኣብ ቁርኣን እንታይ ኢሉና? ወቁሙ ሊላሂ ቃኒቲን። ንሰላት ክትሰግዱ እንከለኹምሲ ንኣላህ ስብሓንሁ ወተዓላ በቲ ዝግባእ ጌርኩም ስገዱሉ ኢሉና ረቡና ስብሓንሁ ወተዓላ። ኢዘን በዚ ማለት እንታይ ክኸውን እዩ? እታ ቀዳመይቲ ሩኩን ሚን ኣርካን ሰላ፣ እታ ቀዳመይቲ ሩክኒ እንታይ ክትከውን እያ? ደው ኢልካ ምስጋድ። እዚኣ እንታይ እያ? ዓንዲ ካብቲ ዓንድታት ናይ ሰላት እያ ማለት እዩ። ሓደ ሰብ ክሰግድ ኢሉ እንድሕር ደኣ ተበጊሱ ደው ኢሉ ክሰግድ ኣለዎ። እዚ ሩኩን ሚን ኣርካን ሰላ። ጠብዓን እንታይ እዩ እዚ? እንተ ደኣ ክእለተኛ ኮይኑ ማለት እዩ። ቀዳማይ። ካልኣይ፣ እታ ድሰግዳ ዘሎ ሰላት እንተ ደኣ ፈርዲ ኮይና ማለት እዩ። እዚኣ ጽቡቕ ጌርኩም ሓዝዋ ኢኹም ኣሕዋተይ። እንታይ ማለት እዩ? እንተ ደኣ እታ ሰላት ድሰግዳ ዘሎ ክእለተኛ እንድሕር ደኣ ኮይኑ፣ እቲ ግድነት ንዕኡ ደው ኢሉ ክሰግድ እዩ። ድሕሪ እዚ ኸ እንታይ ኣለና? እታ ሰላት እቲኣ ድማኒ እንተ ደኣ ፈርዲ ኮይና ማለት እዩ። ሱና ተኾይና፣ እዚ ሰብ እዚ ይኽእል እዩ ኮፍ ኢሉ ክሰግድ፣ ግን ክፈልጦ ደለዎ እዚ ሰብ እዚ፣ እታ ሰላት እቲኣ ኮፍ ኢሉ ድሰግዳ ኣጅሪ ናታ ፍርቂ ናይቲ ጠጠው ኢሉ ዝሰግዶ ሰላት ትኾነሉ ኢሎምና ኣነቢ ሰለላሁ ዐለይሂ ወሰለም። ኢዘን ቀዳመይቲ ሩኩን ሚን ኣርካን ሰላ ኣብ ሰላት ፈርዲ እንታይ እዩ ማለት እዩ? ወላ እውን ኣብ ሰላት ሱና ኢላ ከምቲ ዝበልናዮ ማለት እዩ፣ ደው ኢልካ ክትሰግድ፣ እዚ ፈርድ ሚን ፍሩድ ኣሰላ። ነቢ ሰለላሁ ዐለይሂ ወሰለም ኣብ ሓዲስ እንታይ ኢሎሞ? ነቲ ሰሓቢ ኢሎሞ፣ ሰሊ ቃኢመን፣ ክትሰግድ እንኮለኻ ደው ኢልካ ስገድ ኢሎሞ ነቲ ሰሓቢ። ሽዑ እንታይ ኢሎሞ? ፈኢን ለም ተስተጢዕ ፈቃዒደን፣ እንድሕር ደኣ ደይከኣልካኸ ኮፍ ኢልካ፣ እንድሕር ደይከኣልካኸ ንጎኒ ኾንካ፣ ያዕኒ ከከምቲ ትኽእሎ ጌርካ ስገድ ኢሎሞ ነዚ ሰሓቢ እዚ ኣነቢ ሰለላሁ ዐለይሂ ወሰለም። ጠይብ፣ ኢዘን እታ ቀዳመይቲ ሩኩን እንታይ እያ? ደው ኢልካ ምስጋድ እዩ ማለት እዩ። ካልኣይቲ ሩኩን ሚን ኣርካን ሰላት እንታይ ኣላትና? ተክቢረተል ኢሕራም። እንታይ ማለት እዩ ተክቢረተል ኢሕራም? እታ ክትኣትው እንኮለኻ ናብ ሰላት ኣላሁ ኣክበር ትብላ፣ እዚኣ እንታይ ተባሂላ ትጽዋዕ? ተክቢረተል ኢሕራም ተባሂላ ትጽዋዕ። እዛ ተክቢረተል ኢሕራም እዚኣ ሩኩን ሚን ኣርካን ሰላት እያ። ሩኩን ሚን ኣርካን ሰላት ብማዕና እንድሕር ደኣ ተክቢረተል ኢሕራም ደይገበርካ ንስኻ ምንታይ የለኻን ማለት እዩ? ኣብ ሰላት ኣይኣተኻን ገና ማለት እዩ። እዚ ከመይ እዩ ሕጂ ብምንታይ ክንፈልጥ? ገለ ሰባት ኣለዉ ኣሕዋተይ ተክቢረተል ኢሕራም ከይገበሩ ርኩዕ ዝገብሩ ሰባት ኣለዉና። ተክቢረተል ኢሕራም ከይገበሩ ርኩዕ ዝገብሩ ሰባት ኣለዉና። እዞም ተክቢረተል ኢሕራም ከይገበሩ ርኩዕ ዝገብሩ ሰባት እዚኣቶም ኣላህ ስብሓንሁ ወተዓላ ነቲ ሰላት ናቶም ከይቅበለሎም ይኽእል እዩ። ንምንታይ? ናብቲ ሰላት ስለ ዘይኣተዉ እዞም ሰባት እዚኣቶም ገና ኣይኣተኻን። ኢዘን ክትኣትው እንድሕር ደኣ ደሊኻ ናብ ሰላት ብምንታይ ኢኻ ትኣቱ? ብተክቢረተል ኢሕራም። ተክቢረተል ኢሕራም ኣየነይቲ እያ? እታ ዝበልናያ ኣላሁ ኣክበር። ጠብዓን ኣብቶም መብዛሕቲ መዛህብ ናይ ሙስሊሚን ክትኣትው እንከለኻ ናብ ሰላት ኣላሁ ኣክበር ኢኻ ትብል። ያዕኒ ኣላሁ ኣዕዘም፣ ኣላሁ ኣዕላ ከምዚ ኢልካ ኣይኮንካን ትኣቱ። እንታይ ደኣ እታ ተእትወካ ናብ ሰላት እንታይ ተባሂላ እያ ትጽዋዕ? ተክቢረተል ኢሕራም ትበሃል ማለት እዩ። طيب، الركن الثالث፣ ሳልሰይቲ ሩክኒ እንታይ ኣላትና ኣሕዋተይ? ሳልሰይቲ ሩክኒ قراءة الفاتحة። قراءة الفاتحة ركن من أركان الصلاة። ድሕር ደኣ ሓደ ሰብ፣ እዚ ሕጂ ሰለስተ ሓላት ኣለና። ኢማም፣ ማእሙም፣ ንበይኑ ኮይኑ ድሰግድ። ኣንተብህላ ኢኹም። ኢማም እንድሕር ደኣ ኮይኑ ሱረት ልፋቲሓ ንኽቐርእ ተክቢረት ልእሕራም ምስ ገበረ፣ ዳሕራይ ናብ ሰላት ምስ ኣተወ፣ ብድሕሪኡ ሱረት ልፋቲሓ ንኽቐርእ ሩኩን ምን ኣርካን ሰላት፣ እዚ ካብቲ ዓንድታት ናይ ሰላት እዩ። ብዘይ ተክቢር፣ ብዘይ ፋቲሓ እንድሕር ደኣ ሰጊድዋ እታ ሰላት፣ እታ ሰላት ናቱ ናቅሳ እያ። ከምቲ ነቢ ዓለይሂ ሰላቱ ወሰላም ዝበልዎ፣ ፈኢነሃ ኺዳጁን ኺዳጁን ኺዳጅ፣ ያዕኒ እዛ ሰላት እዚኣ ቅብልቲ ኣይኮነትን ወይ ድማ ጎዶሎ እያ እዛ ሰላት እዚኣ ኢሎማ ኣነቢ ሰለላሁ ዓለይሂ ወሰለም። ኢዘን እታ ቀዳመይቲ እንታይ እያ ማለት እዩ? ቅራኣት ልፋቲሓ። ቅራኣት ኣልፋቲሓ። እዚ ንመን? ንኢማም። እታ ካልኣይቲ ንማእሙም። ማእሙም ተኾይኑኸ ምስ ኢማም ኮይኑ ድሰግድ ደሎ ሰብከ? እዚ ምስ ኢማም ኮይኑ ድሰግድ ደሎ ሰብ፣ እዚ ዑለማ ኣብዚ እንታይ ገይሮም? እኽትላፍ ገይሮም። እንታይ ኢሎም? እንተ ደኣ ኣብ ሰላት ኣልጃህርያ እንድሕር ደኣ ኮይና፣ እታ ሰላት ትስገድ ደላ ዓው ኢልካ ድቕራእ ማለት ፈጅሪ ወይ ድማ መግሪብ ወይ ኣልዕሻ እንድሕር ደኣ ኮይኑ፣ ኣብዚ እዋን እዚ ኢማም እንድሕር ደኣ ይቐርእ ኣሎ፣ እዚ ሰብ እዚ እቲ ማእሙም ጽን ኢሉ ክሰምዕ ኣለዎ፣ ወላ እውን እንተዘይቀርአ ድሕሪ ኢማም ኢሎም። እዚ ቀዳማይ ራእይ ናይ ዑለማ። እቶም ካልኦት ዑለማ እንታይ ኢሎም? ላ፣ እቲ ኢማም ክሳብ ዝቐርእ ጽን ይብል፣ ዳሕራይ እቲ ኢማም ካልእ ቂራኣ ክቐርእ እንከሎ፣ እዚ ሰብ እዚ ሱረት ልፋቲሓ ይቐርእ ኢሎም ማለት እዮም። ጠብዓን እዚ ነናቶም እንታይ ኣለዎም ዑለማ? ነናቶም ኣዲላ ኣለዎም። ላኪን እቲ ድርጅሕዎ እንታይ እዩ ማለት እዩ? እቲ ማእሙም ኢማም ክቐርእ እንከሎ ጽን ኢሉ ክሰምዕ ኣለዎ። ሱረት ልፋቲሓ ይኹን ወይ እውን እቲ ካልእ ሱራ ድሕሪ ሱረት ኣልፋቲሓ ዝቐርኦ ዓው ኢሉ እንድሕር ደኣ ይቐርእ ኣሎ ኮይኑ ጽን ኢልካ ክትሰምዕ ኣለካ። ከምቲ ረቡና ስብሓንሁ ወተዓላ ዝበሎ፣ ፈኢዛ ቁሪአ ልቁርኣን ፈስተሚዑ ለሁ ወኣንሲቱ ለዓለኩም ቱርሓሙን። እዚ ኩሎም ዑለማእ ተፍሲር ናታ ኣብ ሰላት እያ ኢሎም ማለት እዮም። እንታይ ማለት እዩ እዚ ሕጂ? ኣብ ሰላት እንድሕር ደኣ ኣትዩ ሓደ ሰብ ክሰምዕ ኣለዎ፣ ጽን ክብል ኣለዎ። እቲ ኢማም እንታይ ክገብር እንከሎ? እቲ ኢማም ክቐርእ እንከሎ ማለት እዩ። እንድሕር ደኣ ጽን ደይሉ ንሱ ናቱ እንድሕር ደኣ ይቐርእ ኣሎ፣ እንታይ ኣይገብርን ኣሎ ማለት እዩ? ኣየስተምዕን ኣሎ ነቲ ኢማም ናቱ ማለት እዩ ኢሎም። ጠይብ። ኣማ ኣብቲ ሰላት ስርያ፣ ኣብቲ ስሪ ቀስ ኢልካ ድቕራእ ግን ማለት ኣብተን ክልተ፣ ኣብተን ኣርባዕተ ረክዓ ናይ ዙህርን ኣርባዕተ ረክዓ ናይ ዓስርን እታ ሳልሰይቲ ረክዓ ናይ መቕሪብን እተን ክልተ ረክዓ ናይ ሰላት ኣልዕሻን፣ ኣብዘን እዋን እዚኤን ግን እንታይ ክገብር ኣለዎ ኢሎም? ክቐርእ ኣለዎ እዚ ማእሙም ኢሎም ማለት እዮም። ንዕኡ ኸዓ ዋጅብ እያ ኣብዚ እዋን እዚ፣ ንዕኡ ሩኩን እያ ንዚ ሰብ እዚ እታ ሱረት ኣልፋቲሓ ንኽቐርኣ ኢሎሙና ማለት እዩ። ጠይብ፣ እታ ሳልሰይቲ ዝበልናያ እንታይ እያ? ኣታሊታ ኣን እንታይ ክገብር? ንበይኑ ኮይኑ ክሰግድ፣ ሙንፈርድ ማለት እዩ። ንበይኑ ኮይኑ ድሰግድ እንድሕር ደኣ ኮይኑ፣ ንበይኑ ኮይኑ እንድሕር ደኣ ድሰግድ ኮይኑ ሱረት ኣልፋቲሓ ንኽቐርኣ እንታይ ትኾኖ? ሩኩን ምን ኣርካን ሰላት እያ። ነዚ ሰብ እዚ ብኣኣ ቀሪኡ እታ ሰላቱ እንታይ ክገብር ኣለዎ? እታ ሰላቱ ክክምላ ኣለዎ ወይ ድማ ክመልኣ ኣለዎ። ኢዘን እሰን ኣብ ሰለስተ እየን ዘን ሱረት ኣልፋቲሓ ትቕራእ ማለት እዩ። ኢማም ወማእሙም ወንበይኑ ዝሰግድ፣ እቲ ተፍሲል ናቱ ከምዚ ኣቐዲምና ዝዘከርናዮ ይኸውን ቢሓውሊላሂ ዓዘ ወጀል። ጠይብ፣ ኣሩክን ራብዕ፣ እታ ራብዐይቲ ሩክኒ ድማኒ እንታይ እያ? ንሳ ድማኒ ኣሩኩዕ፣ ሩኩዕ ክትወርድ። እዚ እንታይ እዩ? እዚ ሩክን ምን ኣርካን ሰላት እዩ ማለት እዩ። ሩክን ምን ኣርካን ሰላ። ጠብዓን ሩኩዕ ክንብል እንከለና ኣሕዋተይ እንታይ ክኸውን ኣለዎ? ከምቲ ዝግባእ ሩኩዕ ክኸውን ኣለዎ። ገለ ሰብ ኣሎ ክሰግድ ኢሉ እንድሕር ደኣ መፂኡ እንታይ ይገብር? ከምዚ ኢሉ ኣላሁ ኣክበር ኢሉ ምልስ ይብል። እዚ ሰብ እዚ እንታይ ኣይገበረን? ሩኩዕ ኣይገበረን ኣሎ። ሩኩዕ ማለት እንታይ ማለት እዩ? ልክዕ እቲ ሽሙ ክወስድ ክኽእል ኣለዎ። እዚ ሰብ እዚ እንታይ ክገብር ኣለዎ? እቲ ሕቖ ናቱ ትኽ ኢሉ ናብ ምንታይ ክወርድ ኣለዎ? ያዕኒ ከምዚ ኢሉ ክወርድ ክኽእል ኣለዎ። እዚ እቲ ሩኩዕ ዝበሃል ማለት እዩ። ኢዘን ሩኩዕ ምግባር ድማኒ ሩኩን ምን ኣርካን ሰላ። ኣማ እዞም ከምዚ ገይሮም ትንክፍ ኢሎም ዝምለሱ እዞም ሰባት እዚኣቶም ሩኩዕ ኣይገበሩን። እዚ ድማኒ ሰላቶም ከይባላሾ ብጣዕሚ እዩ ዘፍርሕ። ኣላህ ጀለ ወዓላ ኣብ ቁርኣን ኢሉ፣ ያ ኣዩሃ ለዚነ ኣመኑ እርከዑ ወስጁዱ፣ ያዕኒ ሩኩዕኩም ሙሉእ ሩኩዕ ግበሩ፣ ስጁድ ናትኩም ከኣ ሙሉእ ስጁድ ግበሩ ኢሉና ረቡና ስብሓነሁ ወተዓላ። ጠይብ፣ ከዛሊክ እንታይ ኣለና? ኣሩክን ኣልኻምስ ድማ እንታይ ኣለና? ኣረፍዕ ምን ሩኩዕ፣ ካብ ሩኩዕ ክትምለስ ኢሎምና ማለት እዩ። እዚ እውን እንታይ እዩ? እዚ ድማ ሩክን ምን ኣርካን ሰላ። ያኽዋኒ፣ ወላሂ ገለ ገለ ሰብ ኣሎ ክሰግድ እንከሎ ብጣዕሚ እዩ ደፍርሓካ፣ እቲ ሰላት ናቱ ከየባላሸወሉ ትፈርሕ ካብኡ ማለት እዩ። እሱ ኸዓ እንታይ እዩ? ያዕኒ ሩኩዕ ኢሉ ሕጂ እንታይ ይገብር ኣሎ? ሩኩዕ ገይሩ እስከ ንበሎ፣ ዳሕራይ እንታይ ኣይገብርን? ኣይምለስን፣ ደው ኣይብልን። እንታይ ደኣ ትገብር? ከምዚ ኢሉ ሩኩዕ ኢሉ ጸኒሑሲ ትንክፍ ኣቢሉ እንታይ ይገብር? ኣብኡ እንከሎ ናብቲ ስጁድ ይምለስ፣ ይወርድ ማለት እዩ። እዚ ሕጂ ኣይተመለሰን። እቲ ምምላስ ካብ ሩኩዕ፣ ካብ ሩኩዕ ትምለሰሉ ሰሚዐ ኣላሁ ሊመን ሓሚዳ፣ እታ ዘረባ ኣይኮነትን፣ እታ ምምላስ ብኣካልካ። እዚኣ እንታይ እያ ኣሕዋተይ? እዚ ሩኩን ምን ኣርካን ሰላት እዩ። ምትሳእ ክበሃል እንከሎ ድማኒ ሙሉእ ብሙሉእ እዚ ሰብ እዚ እንታይ ክገብር ኣለዎ? ደው ክብል ኣለዎ ማለት እዩ። ኣማ እዚ ከምዚ ንገብሮ ገሌና ማለት እዩ። እዚ እንታይ እዩ ማለት እዩ? እዚ ካብቲ እንታይ ኣይኮነን፣ ካብቲ ሩኩን ኣጉዲሉ ኣሎ ማለት እዩ ሰብ እዚ። ሕጂ ኣረፍዕ ሚንሁ እዚ ሓደ ኣለና፣ ወልእዕትዳል ዋቂፈን፣ ምምላስን። ገሊኡ ሰብ ሕጂ ምናልባት ይምለስ ኣለኹ ይብል ኣሎ፣ ላኪን ድሕሪ ምምላስካ ድማኒ ደው ምባል፣ እዚ ድማ እንታይ እዩ? ሩኩን ምን ኣርካን ሰላ። ሩክን ምን ኣርካን ሰላ። እዚታት እንድሕር ደኣ ፈሊጥናዮ እንታይ እዩ ድሕግዘና ኣሕዋተይ? እዚ እንድሕር ደኣ ፈሊጥናዮ እንታይ ይኸውን? እቲ ጌጋታት ናትና እንታይ ተጋጊና ኣለና? ከመይ ጌርና ክንጽግኖ ንኽእል? እንተተጋገናዮ ኣብ ሰላት ፎኪስ ይኾነልና ማለት እዩ። ጠይብ፣ ከዛሊክ ኣሩክን ሳብዕ እንታይ ኣለና? ኣሳድስ እቲኣ፣ الخامس والسادس ተን ክልቲኤን ማለት እዩ። الرفع من الركوع والاعتدال واقفا يعني ደው ክትብል ማለት እዩ። الركن السابع እንታይ ኣለና? السجود ስጁድ ክትገብር፣ ናብ ስጁድ ክትወርድ። ስጁድ ክትወርድ ኣሕዋተይ እዚ እንታይ እዩ ማለት እዩ? ركن من أركان الصلاة እዩ። እተን ስጁድ ኣብ ኩሉ ሰላት ክንደይ ኣለና? ክልተ ስጁድ ኣለና። እዘን ክልቲኤን እዚኣተን ركن من أركان الصلاة እየን ማለት እዩ። ركن من أركان الصلاة እዩ። ኢዘን ክትሰግድ እንኮለኻ ድማኒ ስጁድ ክትወርድ እንኮለኻ ድማኒ ብምንታይ ጌርካ ኢኻ ስጁድ ትገብር? ብሸውዓተ ኣካላት ናትካ ወይ ብሸውዓተ ኣዕጽምቲ ናትካ ከምቲ ዝበልዎ ነቢ ዓለይሂ ሰላቱ ወሰላም ስጁድ ትገብር። ንሳተን ከኣ እንታይ እየን? ክልተ ጉንበ ኢድካ፣ ተማም፣ ክልተ ብርክኻ፣ ክንደይ ኮይነን? ኣርባዕተ። ክልተ ኣጥራፍ እግሪ ናትካ፣ እተን ጫፍ እግሪ ናትካ ክልተ፣ ክንደይ ኮይነን? ሽዱሽተ ኮይነን። ግንባርካ ምስ ፍንጫኻ፣ እዚኣ ضروري ኣሕዋተይ፣ ግንባርካ ምስ ፍንጫኻ፣ እዚ ድማኒ ሸውዓተ ኮይነን ማለት እየን። ገለ ሰብ ስጁድ ክገብር እንከሎ ብምንታይ ስጁድ ይገብር? ብግንባሩ ጥራሕ፣ ፍንጭኡ ሓፍ ትብል ካብ መሬት። እዚ ስጁድ ኣይገበረን፣ ሙሉእ ስጁድ ኣይገበረን። እንታይ ደኣ ክገብር ዘለዎ? ፍንጭኡን ግንባሩን ክልቲኡ ክትንክፍ ኣለዎ ንመሬት ማለት እዩ። ጀሚል። ጠብዓን እቲ ካልእ ድማ እንታይ ኣለና? ገሊኡ ሰብ ከኣ እቲ ናይ እግሪ ድማ ተንቢህ ተድልየና። ገሊኡ ሰብ እንታይ ይገብር? እግሪ ኣብ ልዕሊ እግሪ ይሰቓቐለን ከምዚ ገይሩ ኣብቲ ስጁድ ገይሩ እንከሎ፣ እዚ እውን ክኸውን የብሉ። እንታይ ደኣ እዩ? ክልተ እግሪ ናቱ እንታይ ክኸውን ኣለዎ? ከምዚ ኢሉ መሬት ክትንክፍ ኣለዎ። እዚ እንታይ እዩ? እዚ ركن من أركان الصلاة ስለ ዝኾነ ማለት እዩ። ኢዘን ብምንታይ ጌርካ ኢኻ ንስኻ እንታይ ሽሙ ትገብር? ስጁድ ትገብር ብሸውዓተ ኣዕጽምቲ ናትካ ከምቲ ዝጠቐስናዮ ጌርካ ማለት እዩ። ጠይብ፣ الركن الثامن፣ እታ ሻምነይቲ ሩክን እንታይ ኣላትና? الرفع من إيش؟ من السجود፣ ካብ ስጁድ ንኽትምለስ። ካብ ስጁድ ንኽትምለስ። ካብ ስጁድ ተመሊስካ ሽዑ እንታይ ትገብር? والجلسة بين السجدتين። ስጁድ ጸኒሕካ ካብ ስጁድ ኣላሁ ኣክበር ኢልካ ክትምለስ፣ እዚ ሩኩን እዩ። ከምኡ እውን جلسة بين السجدتين፣ ኣብ መንጎ ተን ክልተ ስጁድ ዘለዋ ኮፍ ክትብል፣ እዚ ድማ እንታይ እዩ? كذلك ሩኩን እዩ ኣሕዋተይ። እዚ ያዕኒ ክንጥንቀቐሉ ዘለና ጉዳይ ማለት እዩ። ንምንታይ ገለ ሰብ ኣለና እንታይ ድገብር? ኮፍ ደይብል፣ ካብ ስጁድ ደይምለስ ኣለና። ከምዚ ኢሉ ክሰግድ ጸኒሑ እንታይ ይገብር ማለት እዩ? ዳሕራይ ምልስ ኢሉ እንታይ ይገብር? ኣብኡ እንከሎ ከኣ መሊሱ ንስጁድ ይኸይድ። እዚ ጌጋ እዩ። እንታይ እዩ ክገብር ዘለዎ? ያዕኒ ስጁድ ሙሉእ ገይሩ መሊሱ ክምለስ ኣለዎ፣ ኮፍ ክብል ኣለዎ ማለት እዩ። እዚ ድማኒ ركن من أركان إيش؟ من أركان الصلاة ማለት እዩ። ጠይብ፣ الركن التاسع እንታይ ኣለና? ታሽዐይቲ ሩክን ድማኒ الطمأنينة في الأفعال المذكورة። እዚ ኩሉ ዝዘከርናዮ ክትሰግድ እንኮለኻ እንታይ ጌርካ ክትሰግድ ኣለካ? ጡማእኒና ጌርካ ክትሰግድ ኣለካ። እንታይ ማለት እዩ ጡማእኒና? ርግኣት ክህልወካ ኣለዎ። ህውኽ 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 ኢልካ እንታይ ክትገብር የብልካን፣ ክትሰግድ የብልካን። ከምቲ كنقر الغراب ድብልዎ፣ ከምዚ ናይ ኳኽ ክበልዕ እንከሎ ትኹብ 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 ደብሎ፣ ከምኡ ክኸውን የብሉን። እቲ ሰላት ናትካ ማለት እዩ። ሰላት ናትካ እንታይ ክኸውን ዘለዎ? ሰላት ያዕኒ ርግኣት ድመልኦ ክኸውን ኣለዎ ማለት እዩ። ኩሉ እቲ ኣሰጋግዳ ናትካ። ጠይብ፣ الركن العاشر والحادي عشر እንታይ ኣለና? التشهد الأخير والجلسة له። ጠይብ፣ أو الجلسة له። ጠይብ፣ እንታይ ማለት እዩ? التشهد الأخير ኣየነይቲ እያ? ድሕር ደኣ ኣርባዕተ ኮይነን ተን ሰላት፣ እተን ክልተ ኣብአን ኮፍ ትብለን፣ እዚአን እንታይ ኣይኮናን? ሩኩን ኣይኮነን። ኣየነይቲ ደኣ? እታ ናይ መጨረሻ ራብዐይቲ ረክዓ ኮፍ ትብል ናብኣ፣ ኣብኣ ኾንካ ኣትሕያቱ ትኣስር። እቲ ኣብኣ ኾንካ ኣትሕያቱ ትኣስሮ እዚ እንታይ እዩ? እዚ ركن من أركان الصلاة እዩ። ኣየነይቲ? እታ ናይ መጨረሻ። ሱብሒ እንድሕር ደኣ ኮይኑ፣ ሰላት ኣልፈጅር እንድሕር ደኣ ትሰግድ ኣለኻ ኾንካ፣ ኣብታ ካልኣይቲ። ዙህሪ ተኾይኑ ኣብታ ራብዐይቲ። ዓስሪ ተኾይኑ ኣብታ ራብዐይቲ። መግሪብ ተኾይኑ ኣብታ ሳልሰይቲ። ኣልዕሻ ተኾይኑ ኣብታ ራብዐይቲ። እዚኣ እታ ኣብኣ ኣትሕያቱ ተኣስረላ፣ እዚ እንታይ እዩ ማለት እዩ? ሩኩን ሚን ኣርካን ኣሰላ እዩ። ከዛሊክ ንዓኣ ኢልካ ኮፍ ክትብል ድማኒ ነታ ኣትሕያቱ፣ እታ ኣትሕያቱ ክትቅራእ እንኮላ እንታይ እያ? ኮፍ ኢልካ እያ ትቕራእ። ገሊኡ ሰብ እንታይ ይገብር? እንዳተመለሰ እንከሎ ካብ ስጁድ ኣትሕያቱ ሊላሂ ወሰለዋቱ እንዳበለ ይትስእ። ላ፣ መዓስ ኢኻ ኣትሕያቱ ትኣስር? ኮፍ ምስ በልካ። ኮፍ ኢልካ ኢኻ እንታይ ትገብር? ኣትሕያቱ ትብላ። ኢዘን ኮፍ ምባልን እታ ኣትሕያቱ ምቕራእን ክልቲኤን እዚኣተን እንታይ እየን ማለት እየን? ክልቲኤን እዚኣተን ያዕኒ ሩኩን ሚን ኣርካን ኣሰላ እየን ማለት እዩ። ጠይብ፣ ከዛሊከ ዑለማእ ምስዚ ሩኩን ደእተውዎ ድማ እንታይ ኣሎ? ኣሰላቱ ዓለ ነቢይ ሰለላሁ ዓለይሂ ወሰለም። ሰላት ዓለ ነቢይ ኣብታ መጨረሻ ረክዓ ኣትሕያት ምስ ወዳእካ ሰላት ኣልኢብራሂምያ ትበሃል። እዛ ሰላት ኣልኢብራሂምያ ትበሃል፣ اللهم صل على محمد وعلى آل محمد كما صليت على إبراهيم وعلى آل إبراهيم إلى آخره። እዚ ካብ ሩኩን ድማ ኣእትዮሞ ገሊኦም ዑለማእ ማለት እዩ። ጠይብ፣ ብድሕሪ እዚ መበል 13 ድማ እንታይ ኣለና? ካብቲ ሩኩን ምን ኣርካን ሰላ ኣተርቲብ በይነ ኣልኣርካን። ተርቲብ በይነ ኣልኣርካን እንታይ ማለት እዩ ኣሕዋተይ? ያዕኒ ክትጅምር እንከለኻ ደው ኢልካ ክትጅምር፣ ብድሕሪኡ ተክቢረት ኣልኢሕራም ጌርካ፣ ብድሕሪኡ እንታይ ትገብር? ሱረት ኣልፋቲሓ ትቐርእ። ብድሕሪ ሱረት ኣልፋቲሓ ያዕኒ ካልእ ቁርኣን ድሕር ደኣ ቀሪእካ ሩኩን ኣይኮነን ጠብዓን። እንታይ ትገብር? ርኩዕ ክትገብር፣ ካብ ርኩዕ ክትምለስ፣ ደው ክትብል፣ ዳሕራይ ናብ ስጁድ ክትከይድ፣ ዳሕራይ ካብ ስጁድ ክትምለስ፣ ኮፍ ክትብል፣ ብድሕሪኡ ድማ እንታይ ክትገብር? ብድሕሪኡ ድማ ያዕኒ ኮፍ ኢልካ ኣትሕያቱ ክትኣስር። እዚ እንታይ እዩ ማለት እዩ? እዚ ዓይነት ተርቲብ እዚ፣ እዚ ዓይነት መስርዕ እዚ፣ እዚ እንታይ ኢሎሞ? እዚ ሩኩን ምን ኣርካን ሰላ ኢሎሙና ዑለማ ማለት እዩ። ተማም ኣሕዋተይ፣ ኢዘን እዚታት እዚ ዝጠቐስናዮ ብምሉኡ እዚ እንታይ እዩ ማለት እዩ? ኣርካን ኣሰላ ተባሂሉ ይጽዋዕ ማለት እዩ። الركن الرابع عشر፣ እታ መበል 14 ናይ መጨረሻ፣ እንታይ ማለት እዩ? ናይ መጨረሻ ሩክኒ ድማ እንታይ ኣላትና? ናይ መጨረሻ ሩክኒ ኸኣ ኣተስሊም፣ ተስሊም ክትገብር። ጠብዓን ዑለማእ ኣተስሊም እንታይ ኢሎምና? ገለ ዑለማእ ኢሎም እዛ ተስሊም እዛ ቀዳመይቲ ንሳ እታ ሩክኒ እያ ኢሎም። እታ ቀዳመይቲ ኣሰላሙ ዓለይኩም ወረሕመቱላህ እዚኣ ሩክኒ ኢሎም። እታ ካልኣይቲ ንጸጋም ትብላ ሱና እያ ኢሎም ማለት እዮም። ኢዘን ተስሊም ጌርካ ክትውድኣ ነታ ሰላት እንታይ እዩ ማለት እዩ? እዚ ኸኣ ሩክን ምን ኣርካን ኣሰላት ኢሎምና ዑለማእ ማለት እዩ። ኢዘን ኣሕዋተይ ሎማዓንቲ እንታይ ወሲድና? ሎማዓንቲ ኣርካን ሰላት፣ ዓንድታት ናይ ሰላት ወሲድና። እዘን ዓንድታት እዚኣተን ካብኣተን እንዳፈለጠ ሓደ ሰብ እንተ ደኣ ገዲፉ፣ እዚ ሰብ እዚ ሰላት ናቱ ባጢላ ትኸውን። እንተ ደኣ ተጋግዩ እዚ ሰብ እዚ ገዲፉ ድማኒ ናቱ መጸገንታ ከመይ ገይሩ ከም ዝጽግኖ ኣብቲ ስጁድ ሳህው ኣቲና ክንሪኦ ኢና ብሓውሊላሂ ስብሓነሁ ወተዓላ። ናቱ ደርሲ ክመጸና እዩ ብኢዝኒላሂ ስብሓነሁ ወተዓላ። ኢዘን እንታይ ማለት እዩ? እዚ እንድሕር ደኣ ሓደ ሰብ እንዳፈለጠ እንድሕር ደኣ ገዲፍዎ ደብጥል ንሰላት ነገር እዩ ማለት እዩ። ከይፈለጥካ እውን ናቱ መጸገንታ ኣለዎ። ገሊኡ እውን ኣሎ ደይጽገን ካብኡ ኸኣ ኣሎ። እሱ ድማኒ ክንዝክሮ ኢና ኣብቲ ድሩስ ናትና ማለት እዩ። ኢዘን ኣሕዋተይ ኣርካን ሰላት ኣገዳሲ ነገር እዩ። ንዕኡ ክንፈልጦ ድማኒ ከምዚ ዓይነት ተፋሲል ጌርና ዝወሰድናዮ ክንፈልጦ ኸኣ ኣገዳስነትን ግድነትን እዩ። ንምንታይ? እንድሕር ደኣ ደባላሽው ንሰላት እንድሕር ደኣ ኮይኑ እዚ ጉዳይ እዚ እንድሕር ደኣ ገዲፍካዮ ሰላትካ ዝባላሸው እንድሕር ደኣ ኮይኑ እንታይ እዩ ማለት እዩ? ያኒ ሸይ ኸጢር እዩ ማለት እዩ። ያኒ እንትባህ ክንገብረሉ ዝግብኣና ነገር እዩ እዚ ጉዳይ እዚ ማለት እዩ። ኢዘን ክንፈልጠን ይግብኣና። ንሳተን ከምዚ ዝጠቐስናየን ካብ መጀመርያ ደው ኢልካ ክትሰግድ፣ ካልኣይ ሱረት ኣልፋቲሓ ወይ ድማ ተክቢረት ኣልኢሕራም ክትገብር፣ ድሕሪ ተክቢረት ኣልኢሕራም ድማ እንታይ ክትገብር? ቅራኣት ኣልፋቲሓ፣ ኣልፋቲሓ ክትቀርእ፣ ብድሕሪኡ እንታይ ክትገብር? ብድሕሪኡ ርኩዕ ክትገብር፣ ዳሕራይ ካብ ርኩዕ ክትምለስ፣ ተመሊስካ ካብ ርኩዕ ድማ እንታይ ክትገብር? ጡማእኒና ክትገብር ወይ ድማ ርግኣት ክህልወካ፣ እዕትዳል ክትገብር፣ ዳሕራይ ንስጁድ ክትከይድ፣ ኣብ ስጁድ ድማ እንታይ ክትገብር? ኣብ ስጁድ ኬድካ ድማ ያኒ ከምኡ ብሸውዓተ ኣካል ናትካ ክትሰግድ፣ እሳተን ድማኒ ግንባርካ ምስ ፍንጫኻ፣ ክልተ ጉንቦ ኢድካ፣ ክልተ ብርክኻ፣ ክልተ ኣጻብዕቲ እግርኻ፣ ኣጥራፍ ቀደመይክ፣ ብአን ጌርካ ስጁድ ክትገብር። ድሕሪ ስጁድ ድማኒ እንታይ ክትገብር? ጡማእኒና ኣብ ኩሉ ሰላት ክህልወካ፣ እዚ እውን ሩኩን ምን ኣርካን ሰላት እዩ። ድሕሪ እዚ እውን እንታይ ኣለና? ሰላት ወይ ድማኒ ኣትሕያቱ ንዕኡ ክትገብር፣ እታ ናይ መጨረሻ ኣትሕያቱ ክትገብር ከዓ ሩኩን ምን ኣርካን ሰላት እዩ። ብድሕሪኡ እውን ንዕኡ ድማ ኮፍ ኢልካ ክትገብሮ ሩኩን ምን ኣርካን ኣሰላት እዩ። ከዛሊክ ከምኡ እውን ብድሕሪኡ እንታይ ኣለና ማለት እዩ? ያዕኒ ሰላት ዓለ ነቢ፣ ኣላሁመ ሰሊ ዓለይህ፣ ንዕኡ ድማኒ ሩኩን ምን ኣርካን ሰላት እዩ። ካብኡ ሓሊፍካ ድማ ናይ መጨረሻ እንታይ ኣለና? ተስሊም ክትገብር ድማኒ ከዛሊካ ሩኩን ምን ኣርካን ኣሰላት እዩ። እዚአን ዝጠቐስናየን እዚኣተን፣ እዚአን ብሙሉአን እንታይ እየን ማለት እዩ? ኣርካን ሰላት ተባሂለን ይጽውዓ። እዚኣተን ከምቲ ዝጠቐስናዮ ጸጸኒሕና ንደግሞ ዘለና ንምንታይ እዩ ማለት እዩ? ምእንቲ ነቲ ሰብ ክስቆሮ እዚ ጉዳይ እዚ ኣገዳሲ ምዃኑ ምእንቲ ንኽፈልጦ ኢልና ኢና ንብሎ ዘለና። ኢዘን እዚአን ዝጠቐስናየን እንዳፈለጥካ እንድሕር ደኣ ተግቢርካዮ ወይ ድማ እንዳፈለጥካ እንድሕር ደኣ ኣጉዲልካ ካብኣተን፣ እታ ሰላት ናትካ እንታይ ትኸውን? እታ ሰላት ናትካ ትባላሸው ማለት እዩ። ወሊዛሊክ ኣሕዋተይ፣ እዚ ክንፈልጦ ኣገዳስነትን ግድነትን ይኾነና ማለት እዩ ብኢዝኒላሂ ስብሓነሁ ወተዓላ። ናይ ሎሚ ደርስና ብኢዝኒላሂ ዓዘ ወጀል ኣብዚ ክንውድእ ኢና። ኣብቲ ድመጽእ ደርሲ መከመልታ ናይዚ፣ መወዳእታ ናይዚ እንታይ ክንወስድ ኢና? ዋጅባት ኣሰላ ክንወስድ ኢና። ዋጅባት ኣሰላ፣ ያዕኒ ነቲ ሰላት እንታይ እንታይ እዩ ድማ ዋጅባት ትኸውን ከዓ ክንወስድ ኢና። ብድሕሪኡ ከምኡ እንዳበልና ናብቲ ድመጽእ ድሩስና ክንኣቱ ኢና ብኢዝኒላሂ ስብሓነሁ ወተዓላ። أسأل الله سبحانه وتعالى أن يفقهنا في الدين ويعلمنا التأويل، إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته.